ገንዘብን መልክዕን ጥራይ እኹል ኣይኮነን ሓደ ወዲ ክንደይ ናጻዕር ኣጓላት ዝርሕቆ ስለምንታይ መብዛሕትኡ ሰብ ዘይስተውዕለሎ ግን ድማ ንርክብካ ዘቕስሉ ሸውዓተ መርዛማ ባህርያት ኣለዉ ሎሚ ካብቲ ተራ ወዳት ጥቀሙል ጌጋታት ወፂና ብስነ ልቦናዊ ብልሓት ከመይ ጌርካ ማራኺ ትኸውን ክንርኢና እታ ሸውዒት ነጥብ ድማ እቲ ዝበዝሕ ወዲ ቁኑዕ ይገብር ኣለኹ እናበለ ስሕበቱ ዘጥፍአላ ዝዓበየት ምስጢር እያ ሰላም እዚ ቻናል ስነ ልቦና እዩ እዚ መደብ ዘሰናድልኩም ድማ ኣነ ሓፍትኩም ሊድያ እየ ነዚ ቻናል ሓድሽ እንተኮይንኩም ሰብስክራይብ ግበሩ ቀዳማይ እቲ መማረሪ ወዲ ኩሉ ግዜ ብዛዕባ ሕማቅ ዕድሉ ዝዛረብ ንዓለም ዝወቅስ ወይ ድማ ኩሉ ግዜ ናይ ግዳይነት ስምዒት ዘለዎ ወዲ ብኣጓላት ድኹም እዩ ሓደ ወዲ ዘማርር እንተኮይኑ ንመጻኢ ጥራይ ዘይኮነስ ንስሕበቱ እውን ይዝቀትሎ እቲ መማረሪ ወዲ ኩሉ ግዜ ምስጢር ውድቀቱ ኣብ ኢድ ሰባት እዩ ዝቐምጦ ንመንግስቲ ንወለዱ ንቁጠብ ዓለም ወይ ንሕማቅ ዕድሉ ክወቅስ እናበዓለ ንዓለም ኣነ መዘውር ሂወተይ ኣብ ኢደ የለን ዝብል ናይ ድኽመት ምልክት ይሰድድ ኣሎ ኣጓላት ብባህሪን ናብቲ ፀገማት ክፈትሕ ዝኽእል ሓያል መንፈስ ዘለዎ ወዲ እየን ዝሰሓባ ንሳተን ጽላልን ድሕነትን እየን ዝደልያ ንስኻ ግን ኩሉ ግዜ የብለይን ተሸጊረ እየ ህይወት መራትን እናበልካ ከተማርር ከለኻ ንዓ ከም ጽላል ዘይኮንካስ ከም ተወሳኺ ጾሪኻ ትስምዓ ሰባት ምስቶም ውዕያት ዝኾኑ ሰባት ክውዕሉ እዮም ዝመርፁ እቶም ዝሕላት ዝኾኑ ድማ ይሃድሙ ንስኻ መዓልታዊ ምምራር ትስምዕ እንተኮይንካ ንስኻ እቲ መስሐል ኢኻ ሓይልን ተስፋን ሰባት ትውድእ ኢልካ ማለት እዩ ምስኻ ኮፍ ዝበለ ሰብ ሰላሙ ተሃውቲቱ እዩ ዝወፅእ ኣጓላት ድማ ናብቲ ሰላምን ዝኸልአን ሰብ ዘይኮነስ ናብቲ ብርሃንን ተስፋን ዝመልኦ ብርቱዕ መንፈስ እዩ ዝውሕዛ ዓለም መንገዲ ትጻርግ ነቲ ኣበይ ከም ዝኸይድ ዝፈልጥ ሰብ ጥራይ እዩ ምምራር ንፀገማትካ ሓይሊ ሂቦ እምበር ኣይፈትሑምን እዩ ሓቀኛ ማራኺ ወዲ ማለት ኣብ ማእኸል ፀገም እናሃለወ እኳ ንፍታሕ ዝቃለስ ተስፋ ዘየቆርፅ ጅግና እዩ ካልኣይ እቲ ዕቡይ ወዲ ትዕቢት ምስ ርእሰ ምትእማን ኣይተደናግሮ ሓደ ወዲ ኩሉ ግዜ ብዛዕባ ርእሱ ጥራይ ዝዛረብ ንሰባት ዘቆናፅብ ወይ ኩሉ ግዜ ኣነ ካብ ኩሉ በልፅ እየ ዝብል መንፈስ ዘለዎ እንተኮይኑ ንኣጓላት ብጣዕሚ የሰልችዎን እዩ ብዙሕ ወዲ ተሪርን ዕቡይ እንተኮይኑ ንሰባት እንተኒዐ ኣጓላት ከኽብራን እየን ኢሉ ይሓስብ እዚ ግን እቲ ዝዓበየ ጌጋ እዩ ርእሰ ምትእማን ፀጥ ዝበለ ሓይዲ እዩ ትዕቢት ግን ጨራሕ መራሕ ዝመልኦ ድኽመት እዩ እቲ ዕቡይ ወዲ ኩሉ ግዜ በዓል ዝፈጠሮ ናይ ልዕልና ምስሊ ንምሕላው ስለ ዝጋደል ንኣጓላት ብጣዕሚ እዩ ዘሰልችዎን ኣጓላት ብባህሪአን ናብ ትርግዓት ዘለዎ ወዲ እየን ዝሰሓባ ንስኻ ግን ኩሉ ግዜ ብዛዕባ ዓወትካ ጥራይ ትዕልል ንሰባት ተዋርድ ወይ ድማ ኣነ ዝበልክዎ ጥራይ ቁኑዕ ትብል እንተኮይንካ ንዓኣ ከም ሓደ ተወዳዳሪ ኢኻ ትስምዓ ኣብ ስነ ልቦና ሓደ ሓቂ ኣሎ ብዛዕባ ርእሱ ዝጭድር ሰብ ኣብ ውሽጡ ባዶነት ኣለዎ ሓደ ወዲ ንሰባት ዝንዕቕ ንርእሱ ካብ ሰባት ንላዕሊ ገይሩ ንምርኣይ ስለ ዝፅዕር እዩ እዚ ድማ ነቲ ኣብ ውሽጡ ዘሎ ትሑት ነብሰ ግምት ንምሽፋን ዝጥቀመሉ ማስክ እዩ ሓቀኛ ሓያል ወዲ መንነቱ ስለ ዝፈልጥ ንሰባት ንምምሳጥ ኣይፅዕርን እዩ ዓለም ተኽብሮ ነቲ ንርእሱ ዘይጠራጥር ሰብ እዩ ሓቀኛ ግርማ ዝመፅእ ካብቲ ትጭድረሉ ድምፅኻ ዘይኮነስ ካብቲ ኣብ ማእኸል ጫውጫውታ ተሪኦ ትሑት ምርጋዕኻ እዩ ሳልሳይ እቲ ሓላፍነት ዘይወስድ ወዲ ኣጓላት ንመጻኢ ራእይ ዘይብሉ ዕላማ ዘይብሉ ወይ ኩሉ ግዜ ምስ ስንፍና ዝተዓረቐ ወዲ ይፈርሖ እየን ሓደ ወዲ ሎሚ ዘለዎ ቦታ ጥራይ ዘይኮነስ ጽባሕ ናበይ ክበፅሕ ከም ዝደሊ ክትዕዘብ ትደሊ ሓንቲ ጓል ንሓደ ወዲ ክጥምቶ ከላ ነቲ ሎሚ ዘለዎ ቦታ ጥራይ ዘይኮነስ ነቲ ጽባሕ ክበፅሖ ዝኽእል ኣንፈት ትዕዘብ ሓደ ወዲ ሎሚ ድኻ ክኸውን ይኽእል እዩ እዚ ፀገም የብሉን እቲ ዓብይ ፀገም ግን ሎሚ ድኻ ኮይኑ ንጽባሕ ዝኾን ራእይ ወይ ፃዕሪ ምስ ዘይህልዎ እዩ እቲ ህርፋን ዘይብሉ ወዲ ንኣጓላት ካብ ኩሉ ላዕሊ ዘፍርሕ ዓይነት ወዲ እዩ ኣጓላት ድሕነት እየን ዝደልያ እዚ ድሕነት እዚ ድማ ብገንዘብ ጥራይ ዝመፅእ ዘይኮነስ በቲ እቲ ወዲ ንሂወት ዘለዎ ቁፅፅር እዩ ዝምዘን ሓደ ዕላማ ዘይብሉ ኩሉ ግዜ ምስ ስንፍና ዝተዓረቐ ወይ ድማ መዓልታዊ ግዜኡ ኣብ ዘይጠቅም ዋዛን ፍዘን ዘሕልፎ ወዲ ንዓ ውሕስ ኮይኑ ኣይስምዓን እዩ ሎሚ ንነብሱ ክሃንፅ ዘይከኣለ ሰብ ጽባሕ ንዓይ ከመይ ገይሩ ጽላል ክኾንን ይኽእል ዝብል ስነ ሞጎታዊ ሕቶ ኣብ ኣእምሮ ይመላለስ ትምኒት ዘለዎ ወዲ ንርእሱ ዓብይ ዋጋ ከም ዝህባ እዩ ዝምስክር ንሱ ንርእሱ ስለ ዘኽብር ብሉፅ ህይወት ክህልዎ ይቃለስ እዚ ቃልሲ ድማ እዩ ንዕኡ ማራኪ ዝገብሮ ሓላፍነት ዘይወስድ ወዲ ግን ንውድቀቱ ኩሉ ግዜ ንሰባት ወይ ንሕማቅ ዕድሉ ክወቅስ ስለ ዝውዕል ስነ ልቦናዊ ብስለት ከም ዘይብሉ እዩ ዘርኢ ሓንቲ ጓል ሰብኣይ እምበር ህፃን ኣይትደሊን እያ ዓለም መንገዲ ትፀርግ ነቲ ኣበይ ከም ዝኸይድ ዝፈልጥ ሰብ ጥራይ እዩ ሎሚ ኣብ ኢድካ ዘሎ ገንዘብ ክጠፍእ ይኽእል እዩ እቲ ኣብ ኣእምሮኻ ዘሎ ህርፋን ግን ማንም ክወስዶ ኣይኽእልን ሓቀኛ ስሕበት ኣብቲ ዘለካ ሃብቲ ዘይኮነስ ኣብቲ ክትበፅሕ ትቃለሰሉ ዓብይ ሕልሚ ትሓቢእ ዘሎ ሎሚ ራእይኻ ስምር እሞ ዓለም ድማ ክትስዕበካ እያ ራብዓይ እቲ ፅጋዕተኛ ወዲ ኣጓላት ወዲ ተባዕታይ ክመርሐን ጽላል ክኾነን እምበር ናይ ስምዒት ፀር ክኾነን ኣይደላን እየን ሓደ ወዲ በብደቂቑ ኣበይ ኣለኺ ምስ መን ኣለኺ ስለምንታይ ዘይመለስ ክለይ እናበለ ምስ ዝጭናቕ ዋግኡ የቃልል ኣሎ ማለት እዩ ኣጓላት ብባህሪአን ናብቲ ፅኑዕ ዓንዲ ዝኾነ ወዲ እየን ዝሰሓባ ንሳተን መሪሕነት ምርግዓን ዝደልያ
ንስኻ ግን በብደቂቁ ኣበይ ኣለኺ ምስ መን ኣለኺ ገና ትፈትኑ ዶ ኣለኺ እናበልኻ ክትሸግራ ከለኻ ንዓ ከም ሓያል ወዲ ዘይኮንካስ ከም ሓደ ሰንበደ ህፃን ኢኻ ትስምዓ ሓንቲ ጓል መሓዛን ፅላልን እምበር መዓልታዊ ተፅናዕንዖ ተረጋግዖ ህፃን ክትዕብዕ ድሌት የብላን ኣብ ስነ ልቦና ሓደ ወዲ ካብ መጠን ላዕሊ ክፅጋዕ ከሎ ኣነ ብዘይ በኣኽ ዋጋ የብለይን ዝብል ምልክት የመላልስ ኣሎ እዚ ድማ ንዓ ዓብይ ፀቕጢ ይፈጥረላ ስሕበት ዝመፅእ ካብቲ ባዕሉ ዝከኣለ መንነት እዩ ሓደ ወዲ ናይ ገዛ ርእሱ ሂወት ናይ ገዛ ርእሱ ዕላማን ናይ ገዛ ርእሱ ዕሩኽን ክህልዎ ከለው እቲ ዋግኡ ኣብ ዒንታ ጓላት ብጣዕሚ ይውስኽ ምክንያቱ ንሱ ንዓኣ ዝደልያ ስለ ዝፈትዋ እምበር ብዘይ በኣ ክነብር ስለ ዘይኽእል ኣይኮነን መሰረት ዝኾነ ርክብ ክብሪ እዩ ሓንቲ ጓል ድማ ነቲ ንርእሱ ዘይኽብር ፀቅዕተኛ ወዲ ክተኽብሮ ኣይትኽእልን እያ ክብሪ ምዘየለ ድማ ስሕበት የለን ሎሚ ካብቲ ናይ ሰባት ኣገዳስነት ናይ ምልማን ባህሪ ተለኣቕሞ ኣብ ገዛ ርእሳ ተኩዕ ሽዑ ዓለም ንዓኻ ንምርካብ ክትጋደል እያ ሓምሻይ እቲ ሓሳብ ወዲ ቃል ዝዓፅፍ ዝብሎ ዘይገብር ወይ ሓንሳብ እሙን ምዃኑ ዘይረጋግፅ ወዲ ብኡኑ ዋግኡ ይወድቕ ሓንቲ ጓል ምስ ሓደ ወዲ ርክብ ክትጅምር ከላ እቲ ቀዳሚት ዝደልያ ነገር ተኣማንነት እዩ ሓደ ወዲ ክንደይ ዝሕመልክዕ ይሃልዎ ክንደይ ገንዘብ ይሃልዎ ቃሉ ግን ዋጋ ዘይብላ እንተኮይና ንሱ ኣብ ዒንታ ጓላት ርካሽ ሰብ እዩ ሓንቲ ጓል ምስ ሓደ ወዲ ርክብ ክትጅምር ከላ እቲ ቀዳሚት ዝደልያ ነገር ኣብዚ ሰብ እዚ ክውከል ክእል ዶ ቃሉ ይሕሊ ዶ ዝብል ምርግጋፅ እዩ ሓሶት ድማ ነዚ መሰረት እዚ እዩ ዘፍርሶ ኣጓላት ብባህርኤን ናብቲ ፅላል ክኾነን ዝኽእል ፅኑዕ መርገፂ ዘለዎ ወዲ እንሰሓባ ሓሶት ግን ዘይርጉዕነት እዩ ዝፈጥር ንስኻ ክገብሮ ኢልካ እንተዘይጌርካዮ ወይ ኣብዚ ቦታ ዘለኹ ኢልካ ኣብ ካልእ ቦታ እንተተረኺብካ ንዓኣ ኣብ ሰብ ዝክውከል ኣይኽእልን እየ ዝብል ናይ ስምባደ ምልክት ትሰደላ ኣለኻ ሓንቲ ጓል ድማ ነቲ ምስጢር ዘይብሉ ቃሉ ዘይዓፅፍ እሙን ዝኾነ ንወዲ እምበር ነቲ ብናይ ሓሶት መርበብ ዝኣሰረ ድኹም ወዲ ኣይተኽብሮን እያ ሓሶት ምልክት ፍርሒ እዩ ጅግና ሰብ ሓቂ ክዛረብ ኣይፈርሕን እዩ ሓሶት መብዛሕትኡ ግዜ ካብ ፍርሒ እዩ ዝምንጩ ፍርሒ ነቐፌታ ፍርሒ ምስኣል ወይ ፍርሒ ሓቂ ምግጣም ሓደ ወዲ ሓቂ ንምግላፅ ፅብዓት ምዝስእን ንሱ ንዝምድና ክመርሕ ኣይኽእልን እዩ ኣጓላት ድማ ናብቲ መራሒ ዝኾነ ወዲ እንሰሓባ እምበር ናብቲ ንሓቂ ዝፈርሕ ፈራሕ ወዲ ኣይኮናን ሓቀኛ ስሕበት ኣብቲ ትጥቀመሉ ናይ ሓሶት ብልሓት ዘይኮነስ ኣብቲ ዘለካ ተኣማንነት እዩ ተሓቢኡ ዘሎ ንሰባት ንምምሳጥ ኢልካ ሓቂ ኣይተቃፅል ሓቀኛ ወዲ ሓቂ ይዛረብ ቃል ይሕሉ ተኣማንነቱ ድማ ይረጋግፅ ሎሚ ቃልካ ክብር እሞ ዓለም ድማ ንመንነትካ ክትኽብሮ እያ ሓሶት ንግዚኡ ሰላም ይፈጥር ይኸውን ንዘለኣለም ግን ንኽብርካ እዩ ዝቐትሎ ኣጓላት ነቲ ከውሒ ዝኾነ ተኣማንነትካ እዮም ዝፈትኦ እምበር ነቲ ከም ሕፃ ዝበታተን ሓሶትካ ኣይኮነን ሎሚ ቃለይ መንነት እያበል እሞ ብትብዓት ንበር ሓቀኛ ወዲ ተባዕታይ ስልጣኑ ብተግባሩ ብቃሉን እዩ ዘረጋግፅ ሻድሻይ እቲ ተቆፃፃሪ ወዲ ፍቅሪ ማለት ምቁፅፃር ማለት ኣይኮነን ገለ ወዳት ስለ ዘፍቅራ እናበሉ ስልካ ክፍትሹ ካብ ዕሩኽታ ክንፅልዋ ወይ ድማ ኩሉ ምንቅስቃሳ ክቆፃፀር ይፍትኑ እዚ ግን ንኣጓላት ልክዕ ከም ቤት ማእሰርቲ እዩ ዝስምዐን ብዙሕ ወዲ ተቆፃፃሪ እንተኮይንካ ስልካ ተፈትሸ ወይ ድማ ካብ ሰባት እንተፈላለያ ዝያዳ ናተይ ክትኸውን እያ ኢሉ ይሓስብ እዚ ግን እቲ ዝዓበየ ስነ ልቦናዊ ጌጋ እዩ ኣጓላት ብባህርኤን ናብቲ ዓርሰ ምትእማን ዘለዎ ወዲ እንሰሓባ ንስኻ ግን ስልካ ክትፍትሽ ከለኻ ምስ መን ከም ትዛረብ ክትሓትት ከለኻ ወይ ድማ ምስ ዕሩኽታ ድኸይትወፅእ ክትክልክለካ ኣለኻ ንዓት ምልሰላ ዘለኻ መልእኽቲ ሓደ ጥራይ እዩ ኣነ ንርእሰይ ኣይተኣማመንን እየ ንዓኽ ንምሓዝ ድማ ዓቕሚ የብለይን ሓንቲ ጓል ድማ ነቲ ንባዕሉ ዘይጠራጥር ሓያል ወዲ እምበር ነቲ ብቕርፂ ዝኣሰረ ድኹም ወዲ ኣይኽብሮን እየን ሰባት ነቲ ክሕዝዎ ዘይኽእሉ ነፃ መንፈስ እዮም ሃረር ዝብልሉ ንሓንቲ ጓል ክትቆፃፀራ ክትፍትን ከለኻ እቲ ንዓኻ ዝነበራ ናፍቆትን ስሕበትን ይመውት እዩ ሓቀኛ ስሕበት ኣብቲ ትህባ ሙሉእ ናፅነት እዩ ተሓቢኡ ዘሎ ንስኻ ምሳኻ ዘለቶ ምክንያት ስለዝፈትወካ እምበር ስለተኣሰረት ክኸውን የብሉን ሻውዓይ እቲ ንኩሉ እወ ዝብል ወዲ እዚ እቲ ዝበዝሐ ወዲ ዝጋገየላ ነጥቢ ንኩሉ ነገር እወ እንተይለላ ዝደለይቱ እንተገይረላ ክትፈትወኒ ኢሉ ይሓስብ እቲ ሓቂ ግን ኣጓላት ኣይፋን ምባል ዝኽእላቱ መርገፂ ዘለዎ ወዲ እየን ዘኽብራ ብዙሕ ወዲ ሓደ ዓብዪ ስሕተት ይፍፅም እዩ ንሓንቲ ጓል ዝደለይቱ እንተገይረላ ንኩሉ ሓሳባት እወ እንተይለላ ዝያዳ ክትፈትወኒ ኢሉ ይሓስብ እቲ መሪር ሓቂ ግን ኣጓላት ነቲ ኩሉ እወ ዝብል ወዲ ይጥቀማሉ እምበር ኣየፍቅርኦን እየን ስለምንታይ ምክንያቱ ንርእሱ ዘይኽብር ወዲ ዋጋ ስለ ዘይብሉ ኣጓላት ብባህርኤን ናብቲ ፅኑዕ ዓዲ ዝኾነ ናብቲ መርገፂ ዘለዎ ወዲ እንሰሓባ ንስኻ ግን ኩሉ ግዜ ደስ ከም ዝበለኪ ንስኺ ከም ዝበልክዮ እናበልካ ንኩሉ ሓሳባታት ትስማዕማዕ እንተኮይንካ ንዓ ከም ሓደ ፅላሎት ኢኻ ትስምዓ ኣይፋን ዋጋ ክትህበካ እያ እወ ትብል ቃልካ ዋጋ ትረክብ ኣይፋል ክትብል ምስ ትኽእል ጥራይ እዩ ንኩሉ ሰብ እወ ትብል እንተኮይንካ እታ ቃልካ ትርጉም የብላን ንስኻ ግን ደንበርካ ሓሊኻ ምስ ክብርታትካ ዘይኸይድ ነገር ኣይፋን ክትብል ከለኻ
ንመነትካ ዋጋ ትህብ ኣለኻ ኣጓላት ድማ ነቲ ኣይፋል ምባል ዝኽእል ተባዕ ወዲን ዝያዳ ዘኽብርኦ ሓንቲ ጓል ንሓደ ወዲ ቅድሚ ምፍቃራ ክትኽብሮ ኣለዋ ክብሪ ድማ ካብ ፍርሕ ዘይኮነስ ካብቲ ንስኻ ንመነትካ ዘለካ ፅኑዕ ኣረኣእያ እዩ ዝመፅእ ንርእሱ ዘይኽብር ንኹሉ ሰብ ክሕጉስ ዝፅዕር ወዲ ድማ ማንም ሰብ ኣየኽብሮን እዩ ንነብሱ ክከላኸል ዘይኽእል ሰብ ንዓይ ከመይ ጌሩ ክከላኸለለ ይኽእል ዝብል ሕቶ ኣብ ኣእምሮ ይመላለስ ተፈታዊ ወዲ ማለት ንኹሉ ሰብ ዝሕጉስ ዘይኮነስ ነቲ ቁልዕ ዝብሎ ሒዙ ዝፀንሕ ሓቀኛ ወዲ እዩ ሎሚ ካብቲ ንሰባት ናይ ምሕጓዝ ወልፊ ተለኣቕሞ ንርእስኻ ክብራ ሽዑ ዓለም ንዓኸ ንምፍታጥ ጥራይ ዘይኮነስ ንምኽባር እውን ክትግደድ እያ ክቡራት ተዓዘብቲ ነዞም 7 መርዛማ ባህርያት ክንሪኦም ከለና ሓደ ዓብዪ ሓቂ ይበረልና ተፈታዊ ወዲ ንምዃን ወርቂ ምኽዳን ወይ ብዙሕ ገንዘብ ምውላድ ጥራይ እኹል ኣይኮነን እቲ ሓቀኛ ስሕበት ካብቲ ኣብ ውሽጥኻ ተማዕብሎ ስነልቦና ብስለትን ፅኑዕ ዓርሰ ምትእምማን ዝምንጩ ኣጓላት ንወዲ ተባዕታይ ክምዝና ከለዋ ነቲ ደጋዊ ፅባኦ ጥራይ ዘይኮነስ ነቲ ኣብ ግዜ ፀገም ፅላል ክኾንን ዝኽእል ውሽጣዊ ብርትዑ የንጥምታ መረርኻ ዘርሕቕ ትዕቢትካ ዘፈርፍን ፅግዕተኝነትካ ድማ ዘቃልል እዩ ንስኻ ግን ቃልካ ተኽብር ንርእስኻ ትገዝእ ንሰባት ድማ ብኽብሪ ትሕዝ ሓያል ወዲ ምስ ትኸውን ዓለም ብምልእታ ናባኻ ክትሕዝ ናይ ግድን እዩ ዘክር ንሰባት ክትሕጉስ ኢኻ መንነትካ ኣይተቃልል ሓቀኛ ሓይሊ ኣብቲ ንሰባት ንምምሳጥ እትገብሮ ዘይኮነስ ኣብቲ ንርእስኻ ንምህናፅ እትኸፍሎ መስዋእቲ እዩ ዘሎ ፅላል ኩን እምበር ፀጋዕተኛ ኣይትኹን መራሒ ኩን እምበር ተሰዓቢ ኣይትኹን ንርእስኻ ክተኽብር ክትጅምር ከለኻ ዓለም ንዓኻ ንምፍታው ጥራይ ዘይኮነስ ንምኽባር እውን ክትጋደል እያ ካብዞም ንምጠቐስናዮም 7 መርዘማ ባህርያት ንዓኻ ዝያዳ ኣብዚኣ ማተጋጊ ነይረ ዘብለትካ ኣየነይቲ እያ ኣብ ኮሜንት ሴክሽን ጻሓፈለይ ንሎሚ ዘደለኽልኩም መደብ እዚ መስል ኣብ ዝቕፅል ቪድዮ ብኻልእ ኣገዳሲ ኣርእስቲ ክሳብ ንራኸብ ሰላም ፅንሑ